ሃና ኸዓ ኣብ ሓደ ድኳን ኢና ንራኸብ ከም ሰባት ማለት እዩ። ደስ ኢልኒ። ብኸመይ ገይረ ክላለዮ ይኽእል ግን ኣይፈለጥኩን። ገለ መንገዲ ክፈጥር ኣለኒ ክላለየሉ ድኽእል። ደሓር ቴሌፎን ሒዙ ስለ ዝነበረ ከም ቴሌፎን ደይብለይ ኮይነ ናተይ ቴሌፎን ሓቢአ ብናቱ ቁፅሪ ገይረ ኣደውለኒ ባ ኢለ ናብ ናተይ ቁፅሪ ደው ኢለ ነታ ቁፅሪ ሒዘያ። ብጣዕሚ ስማርት። ደሓር ምሸት ምስ ኮነ ኣብኡ ከለና ትመፅእ ሓንቲ ሰበይቲ ምስ ቆልዓ ማለት እዩ። ግን ናቱ ኢላስ ኣይሓሰብኳ ነይረ። ደሓር ምሸት ደው ኢለሉ ክላለዮ ምእንትን ኢለስ እቲኣ ዋንኡ ባዕላ ትቕበል ማለት እዩ። ስለዚ ምስ ዋንኡ እዩ ሰበይቲ ሳላቶ ማለት እዩ። ተስፋ ቆሪፀ ንዓይ ኣይተፈጠረን ኢለ ከይደ ገዛይ።